አብህይወት እትቁልፍ ነገር ገንዘብ የሆነይ ስልጣን የሆነይ ዝና የሆነይ ወይ እንደገና መልክ የሆነ አብህይወት እትቁልፍ ዝባሃል ነገር ገንዘብ ክልወና ኸእል ገንዘብ አራት እንበር ድቃሳ ይገዛልና ገንዘብ ክልወና ኸእል ገንዘብ መጽሐፍ እንበር ኦምሮ ይገዛልና ገንዘብ ክልወና ኸእል ገንዘብ መድኃኒት እንበር ጥዕና ይገዛልና ሰብ አብዙሕ ናይ ህይወት ምስቅልቅላአት ኩነታትን ማለት ስለነጥዕና አእምሮ ምናምን ከሐስብ ልኸእል ኩነታት በዓል የለይ ማጀር ለሆነ ጥያቄ ናይ ኢኮኖሚ ጥያቄ ተድሕሪኡ ልመጽእ ነገር ብዙሕ ኬራ ይገብሪ ኸይዱ እንደገና አወጣት ሲሆን አብዙሕ ንሪኦ ነገር ታዩ ሰብ ምስ ነብሱ ኮምፔር ላገባራ ብልኻደሉ ማለት ናማንነት ቀውሲ ብዙሕ ንሪኢና አሎራ ውሽጣዊ ብርሃን አድማሳዊ ድምቀት አብህይወት ቁልፊ ወይ ትቀንዲ ዝባሃል ነገር ብዙሕ ሰብ አብህይወት ትቀንዲ ነገር ጊዜ ወይም ገንዘብ እዩ ወይም መልክዕ እዩ ዝና እዩ ወይም ስልጣን ይብል ብዙሕ ጊዜ ግን አማነ አብህይወት እትቁልፍ ነገር ገንዘብ የሆነይ ስልጣን የሆነይ ዝና የሆነይ ወይም እንደገና መልክዕ የሆነይ አብህይወት እትቁልፍ ዝባሃል ነገር ሰላማዊ እምሮ መሓዝ እዩ ወይም ናይ እምሮ ሰላም ወይም ናይ እምሮ ጥዕና እዩ እትቁልፍ ነገርና ባይ ክትርጉሞ ተለኹ አብህይወት እትቁልፍ ወይም እትቀንዲ ዝባሃል ነገር ሰላማዊ ዝኾነ እምሮ መሓዝ ትቆንዲ ትቀንዲ ነገር አብህይወት መሰረታዊ ዝኾኑ ነገራት ኣለዉ ለምሳሌ ሰብ ዘይበልዐ ወይም ዘይሰተይ ክሓድረ ይኽእል ክሰቲ እኒኦ ክበልዕ እኒአዎ ግን ድሕሪ ምስታይ ምብላዕ ዘሎ ነገር ካሊእ ጥያቄ ክንሓስብ ተለና ወይም ዝተ ዝብላዕ ነገር ንመሓዝ ወይም ንምውናን ኢልና ኣብ ንገብሮ ጉዕዞ ግን ኸይዱ እቲ ለዓበየ ናይ ህይወትና ኣሴት ከስእነና ዝኽእል እንድሕር ኮይኑ እቲ ገንዘብ ኣታዊ ኮይኑ ይበሃል ወይም ኣትርፍና ክንብና ይንኽእል እዩ ምክንያቱስ ኣብ ኪሳራ እቲ ለዓበየ ነገር ዝርከብ ንእሽተይ ነገር ኪሳራን ቤትርፊ ክኾን ስለ ዘይክእል ማለት እዩ ገንዘብ የድሊ እዩ ንምብላዕ ወር ንምስታይ ዝናብ የድሊ እዩ ወይም ፅባቐም የድሊ እዩ ብዙሕ ነገር የድሊ እዩ ኸይዱ ግን ኩሉ ዝተገነየ ነገር ሰላማዊ ዝኾነ እምሮ ክበና እንድሕር ዘይክእል ኮይኑ ትርፊ ዘይኮነስ ኪሳራ እዩ ክኾን ንኽእል ኣብ ህይወት ደቂ ሰባት ከቋርፅ ዘይክእል ዋሕዚ እንተሃለወ ድሌት እዩ ድሌት ኣብ ህይወት ደቂ ሰባት ዘይቋርፅ ዋሕዚ እዩ ዝኾነ ልሕዚ መሊኡልና ፃኒዕና ዝኾነ ጥያቄ ከምንሓትት ጥያቄ ይብሉ ኸይዱ ኣብ ዝመልአ ፅባሕ ሓድሽ ጥያቄ ወይም ሓድሽ ሕቶ ንሓትት እንድሕር ኮይና ኸይዱ ማታ እዩ ዕግበትና ልብል ጥያቄ ነልዕል ኢና ገንዘብ ሃሊኒ ካብቃዕ ሰላም እንድሕር ለየግነኹ ዝና ሃሊኒ ካብቃዕ ሰላም እንድሕር ለየግነኹ ወይም ስልጣን ሃሊኒ ካብቃዕ ሰላም እንድሕር ለየግነኹ ታይማ ትብል ኢኻ ኸይድኻና ሃም ለግዠሪ የኾነ ሰላማዊ ዝኾነ እምሮ ምውናን ማለት ካብ ናስነ ከብዲ ጥያቄ ሓሊፍኻ ብሰላም ስለመንባር ወይም ሰላማዊ ዝኾነ ህይወት ስለመምራሕ እዩ ድሕሪ ስነ ከብዲ ሕቶ ስለዝኾነ እዩ ብዙሕ ግዜ ለግዠሪ ተባሂሉ ዝሕሰብ ጉጉር ኢሉ ኢለ ዝሓስብ أو بزح زيكو جنزب نمسالي بزح سب سلسلة مع النجار تاي وين بماجوريتي النجارو نجار أبي هو تتمسرت أو نجار وين تقول فيه وين تكند نجار جنزب يري الحسب جنزب قد أيه هنا نمسالي جنزب كله النخالي جنزب عرات برد كاسي جزالنا جنزب كله النخالي جنزب متحف بر عمري جزالنا جنزب كله النخالي جنزب مرحنة برد عنا جزالنا ስለዚህ እንድሕር ጥዕና ወይም ድቃስ ወይም አእምሮ ገዘና ላይ ይኽእል ኮይኑ እዚኦም ብምንታይ ይግዝኡ እዩ ጥያቄ ስለዚህ ድሕሪ ኣብ ሕድሕድ ናይ ህይወት ምንቅስቃስና ክንሓስቦ ዝግበአና ወይም ክንዝክሮ ዝግበአና ነገር ተሃለወ ዝገብሮ ለለኹ ነገር ናይ አእምሮ ጥዕና ይብልሓለዎ መልክዕ ዶ ይገብሮ ለኹ ተባሂሉ ክሕተት ክኽእል ነይዎ ሰላማይ ዘሪገ ልመጽእ ነገር ላየ ወይም ሃም ዓቢ ነገር ሃም ዓወት ወይም ሃም ምላእታ ይሕሰብ ስለዚህ ተልዓበየ ነገር ሰላማዊ አእምሮ ምውናን ምዃኑ ተፈሊጡ አእምሮና ክንሕሊ ክንኽእል ኣለና ሰላማዊ አእምሮ ክኾን ክኽእል ስለ ዘለዎ ማለት ለምሳሌ ፊዚካሊ ተሪእና አእምሮና ብላዕሊ ዘሎ ወይም ርእስና ብላዕሊ ዘሎ እንታይ ማለት እዩ ሕድሕድ ናይ ህይወትና ምንቅስቃስ ብርእስና ይዝውሰን ማለት እዩ እዋ ሰላማዊ አእምሮ ማለት ለአየይ ማለት ኣነ ኣብ ህይወተይ ሕልምታት ኣለውኒ እቅዳት ኣለውኒ ከም እቅዳተይ ከሳኸ ሕልምታተይ ከግህድ ትጓየት ኣለኹ ኸይዱ ሕልመይ ምተሳኸዐ ወይም እቅዳተይ ምስ ገሃድ ምስ ኾኑ ኣብቲ ሽዑ ግዜ ጥዑል ኾነ እምሮ ወኒነ ከግነ ክኽእል ነየኒ ተዓወተይ ወይም ቱ ምልኣተይ እኳ ከስተማቕሮ ክኽእል ተኾይነ ማለት እዩ እና ሕድሕድ ናይ ምንቅስቃስ ሰላማዊ ኣእምሮይ ሰላማዊ ብዝኾነ መንገዲ ክኸድ እኒአዎ ኢለ እየ ዝሓስብ እና እቲ ቀንዲ ነገር ንሱ እዩ ወይም እቲ ቁልፊ ነገር ንሱ እዩ ዝብለካ ኣለኹም እዩ
ብዙሕ ሀዚ ለምሳሌ ኣብ ደገ ወፂና ህዝቢ ማሕበረሰብና በተለይ ብዙ ህልዋዊ ኩነታት ናይቲ ግዜ ናይቲ ዘለና ከባቢ እንተሪእና ሰብ ኣብ ብዙሕ ናይ ህይወት ምስቅልቅል ኣተይኑ ኩነታት ኣሎ ማለት ስለ ጥዕና ኣእምሮ ምናምን ክሓስብ ዝኽእለሉ ኩነታት በዓል የለኝ ማጀር ዝኾነ ጥያቄ ናይ ኢኮኖሚ ጥያቄ የድሕሪ ልመፅእ ነገር ብዙሕ ኬራ ይገብሪ ከይዱ እንደገና ኣብ ወጣት ይኹን ኣብ ብዙሕ ንሪኦ ነገር እንታይ እዩ ሰብ ምስ ነብሱ ኮምፔር ላገበረ ብልኸደሉ ማለት ናማንነት ቀውሲ ብዙሕ ንሪኢና እዚ እንደገና ብዋናነት ኣብቲ ቅድሚ ዝገለጽናዮ ብፅዕንቶ ዓለም ለኻውነትን ማሕበራዊ ሚድያን ሰብ ኣይደንቲቲኡ ወይ ማንነቱ ከሒዱ ማንነት ሰባት ልምንባር ይጓየ ስለለሎ ሰላም ናብ ምስኣል ላኸደ ኢሉ ህይወትና ካብ ችግር ላብ መስቀልቀል ካብ ቢዚ ላብ ብጣዕሚ ቢዚ ዝኾነ ነገር ኩነታት ይልኸለሎ ናስ ኣብ ደገ ወፂና ሰላማዊ እብሮ ክሳብ ምንታይ እኒኦ ተኢልና ዓብዪ ጥያቄ ብዙሕ ሰብ ለምሳሌ ክሳብ ምንታይ እዩ ሰብ ናይ ሰብ እምሮ ጥዑይ ክኾን ዝኽእል ዝብል ጥያቄ ሓደ እዩ ምክንያቱስ ክሕተት ዝግብኦ ጥያቄ እዚ ሰብ ብምንታይ ልክዕ ተኢልና ብትኽክል ና ስሜት ምውፃእ ምውራድ ለይብሉ ችግር ለይብሉ ወይም ዝኾነ ኣብ ህይወት ክሳብ ዝሃልና ዕንቅፋት ለይብሉ ነገር የለን ስለዚ ኣብዚ ኩሉ ትኾን ተለ ግን ሰባት ክንጭነቕ ክንሓስብ ንኽእል ኢና ከይዱ ግን ኣብኡ እንታይ በፅሐ ወይም ከይዱ ናብ ኣእምሮና ማህሰይቲ ከየምፅአ ክንከላኸሉ ንኽእል ኢና እና ኩላሃና ግን እንታይ ድዩ ሓደ ዝገብረና ኩልና ሓደ ዘናድድ ወይም ችግር ዘምፀልና ነገር የለን ኩሉ ሰብ ነናውዕል እንትን ኣሎ ማለት እስኻ ንኣኻ ዘናድድ ወይ ናብ ብስጭት ዘእት ምክንያት ክለይካ ንኣይ እውን ከምኡ እና ኩሉ ሰብ ከሰማምዕ ዝኽእል መሰረታዊ ዝኾነ ናይ ጥዕና ስነ ኣእምሮ መሐለይ ዋላ ኮመን ዝኾነ ኩሉ ከሰማምዕ ዝኽእል ዋላ ይሃሊ ብዋናነት ነብስና ኢና ነዳምፅ ዝግበአና ኣነ እንታይ ኢለ እናደደን ኣነስ ብዙሕ ግዜ ሰላም ኢለስእነ እንታይ እዩ እናተንሓትት ኣለና እዛ ነገር እሳ ዛ ችግር እሳ ተመሊእናያ ሰላምና ክሕለ እዩ ማለት እዩ እና ምንም ይኹን ናይ እምሮና ጥዕና ክሕለ ተኾይኑ ምስ ነብስና ዘለና ርድኢት ምስ ነብስና ዘለና ዕምቀት ዝተመልኦ መስተጋብር ዓብዪ ክኾን ክኽእል እኒአው ማለት ሰባት ኩሉ ሻዕ ኣብ ሕድሕድ ምንቅስቃሶም ክዝክርዎ ዝግባእ ነገር ናይ ትኩረቶም ቀጠና ወይም ዞን ኣብ ምንታይ ክኾን ዘለዎ እዩ ማለት ሰባት ብመሰረታዊ ነገር ኣብቲ ኣብ ኢዶም ዘሎ ነገር ወይም ኣብቲ ሳቶም ክቐይርዎ ዝኽእሉ ነገር ብዙሕ ግዜ ትኩረት ተገይሮም ኣብቲ ብደገ ዝሕልፍዎ ዝነበረ ትኩረት ይቕንስ ኣሎ ማለት እዩ ስለዚ ነገራት ኣብ ኢዶም ስለለኣትዩ ሰላማዊ ናይ ምዝራግ ተኽእሎ ይህልወ ወይም ንኣሰ ይክኾን ከይዱ እንደገና ሰባት ብዙሕ ግዜ 4-5 ዓይነት ስራሕ ብሓደ ክንሰርሕ እንደለና ብሓደ ግዜ ግን እንታይ እዩ ሰላምና ወይም ከይተጨነቕና ከየበልና ክነብል ተኾይና ኣብ ሓንቲ ግዜ ሓንቲ ዓይነት ነገር ስፔሲፊክ ዝኾነ ነገር ብምግባር ሰላምና ክነብል ንኽእል ኢና ናስ ብዙሕ ከምዚ ሃንደፍደፍ ድዩ ወይም እንታይ ኢና ክንብሎ ንኽእል ወይም ከምዚ ስስዐ ድዩ እቲ ሓዝኹ ማለት ለኣይና ማል ብዙሕ እንትን ስለለሎ ከይዱ ዝኩለ ግን ኢናለ ሰላም ላብ ምስኣን ስለልኸድ ኪሳራ እምበይ ትርፈ ይኾን መሰረታዊ ነገር ሕድሕድ ናይ ህይወትና ምንቅስቃስ ብናይ ኣእምሮና ስለጥዕና ዝተቃነየ ክኾን ዝብል ዓብዪ ነገር ክስመሮ ዝግባእ ነገር እዩ ይሓስብ ማንም ሰብ ድሌት ክሳብ ዝሃለዎ ድሌቱ ከሳኻ ኣብ ምግባር ተልዩ እውን ችግር ክሕልፍ ክእል እዩ ምንም ነገር ኣብ ምግባር ተልዩ እውን ከይዱ ነብሱ ተሕቶ ስለለሎ ሰላማዊ የግኒ ማለት እዩ እናታ እዩ ድሌትና ቀቲልና ወይም ሰላማዊ ዝኾነ ነገር ገለ ክበሃል ኣይኽእል እዩ ከምዚ ማለት ከምዚ ሓራ ዘይወፀ ነብሲ ሓራ ዘይወፀ ማንነት ወይም ስብእና ስለዝኾን ሰላማዊ ክበሃል ኣይኽእል ኣብ ምንቅስቃስ ኣብ ዘሎ ማንነት ወይም ኣካል ግን ከይዱ ዝኾነ ነገር ክሓስብ ተሎ ምስ ተፈጥሩ ማለት ከምዚ ዝበልካ ችግር መሰረታዊ ነገር እዩ ኣብዚ ዓለም እዚ ዕውታት ንክንኾን ዋስትና የብልናን ችጋራም ወይም ድኻ ንምዃን ግን ዋስትና ኣለና ምክንያቱ እዚ ዓለም ዝኸም እዩ ምክንያቱ ድኻ ንምዃን ችግር ወይም ምኽእልታይ ዝበሃል ሓይሊ ወይም ጉልበት ወይም እንትን ዘይሓተና ዝኸም እዩ ዕውት ንምዃን ግን ግዜ እንትን የድልየና እዩ ብዙሕ ነገር ይሓተና ኢና ኣብ ምንቅስቃስና ክንንቀሳቀስ ተለና ህይወትና ክንቀይር ንሓስብ ተለና ኩሉ ሻዕ ሰላምና ክንዕቅብ ክንክእል እኒአና እዚ እንታይ እዩ ናይ ህይወት ልምዲ እዩ ማለት ኣብዚ ማለት ሃቢት ይክኾን ንኽእል እዚ ነገር እዚ ለዚ ሰላም ማለት ሰላም ለግኒ ነገራት ክንወስድ ንኽእል ኢና ምሳሌ ኣብ ዝኾነ ደስ ዘይብል ነገር ኩነታት ፀኒሕና ሰላም ክፈጥረና ዝኽእል ግዜ ተባሂሉ ክውሰድ ዝኽእል ነገር ክኾን ክህሊ ክእል ግን ከይዱ ዘላቂ ዝኾነ ሰላም ኣይህልውን እና ትልዓበየ ክሕተት ዝግበኦ ነገር ምንም ይኹን ምንም ተኾነስ ኣእምሯዊ ሰላመይ ኣሕሊፈ ክህብ ኣይደሊ ልብል ስብእና ክንሃንፅ ክንኽእል እኒአና እምበይ ደድሕሪ ማንኛውም ልወፅእ ዝኣቲ ነገራት ስሜትና ዝቀያየር እንድሕር ኮይኑ ወይም ሰላምና ልወፅእ ዝኣቲ ወይም ከፍ ዝቅ ልብል እንድሕር ኮይኑ እዚ ሓደገኛ መስመር ኢና ምንም ቀሪዩና ኣእምሮና ሰላም ተኾይኑ ጥራሕ
تلعبي نجاري إليك حسب كبلل سبات نوسم كتداميصم بيانس مالتي نوسم سينوروا والله تبهايلك حساب لخال ማለት ለዳምጾ ለሳአነ ነፍሲ አምንባርኒ ወከን ላይ ነخال ወይም ነው ከልና ህይወት ነበር ለለው ወይም እንደገና የሆነ ሀምዚ ሐራሌ ወፀ ነፍሲ ሆይ ነበር ለለው ስለዚህ ሰባት በመሰረታዊ ተገብሩ ወልግባ ነገር ነውሰም ከዳምጽ ኮሉን ነው አነ ታይል ደል ታይ ኮን ደል ወይም ታይ ከሳኻዩ ትባሃገይ حلمي قريتا يلم كحتو تلو ز ነገር እሱ ላብ ተግባር ባኦ ብናየም አቅሚ ላብ ተግባር ልሽራፍ ሙኻን ፈሊጦም ላብ ተግባር ከንቀሳቀሱ ወይም ላብ ተግባር ከሽርፉ ወትጓይ ተለው ሰላማው ለሆነ አምሮም ሒዘው ኮን ከል ነው ወይም ከጋር ላይ خل حلم ስለል ተሐለመ ዘላዓለምና አምሮና ላተበላሽ ላተረበሽና ከነበር ተለይ ሆይኑ ሰላማይ ነዋኒ እና ኮን ለخل ባአና ግለጽ ለخل حلمي حالمنا حلمنا ተነነበር ማለት ስምኒት ዲና ድሌቲና ክንብሎ ግራዝአት ነገሪ ማለት ለኾነ ነገር መምናይ ነኸሊና ምድላይ ግን ካለ ነገር ምድላይ በአቅም ሀይ በኋላ ነኸል መምናይ ግን ካለ ነገሪና ስምኒትና ድሌት ፈላሊና ከግበር ለኸል ባአና ግለጽ ለኸል ነገር አብዝ ኸል ነገር ትኩረተን ንገበር ማለት ክንሰርሖን ንኸል ከነሳኹ አብ ንኸል ነገር ትኩረተን ንገበር በር ላብ ሃምስሎ ለለኻ ሃምዚ ላብ ኮን ላይ ኸል ሃምዚ ኢሉዥን አይነት ሐሳባት ለሐሰብና አብዝ መሬት እዚ ከይተገለጸ ብኡጌሩ ለሞት ኩነታ ስለለሎ እዚ ነገር ክመጽል ይኽእል ነገር ክመጽል ላጻዓርና ህይወትና ጊዜና መጥፋ እንደገና ኸይዱ ክራይሲስ ይከምጻና ለኸል አምራው ነውጪ ወይም እንደገና ሰላምና ይከሰነና ለኸልና ኮን ለኸል ነገር አበየና አሰ ኮን ለኸል ባአና ግለጽ ልግበኦ ነገር ተንገበር ሰላምና ከአቀው ካብልኹል ምኽንያታት ወይ መንገድታት ሓደ ጀነራል ክንርኢ ከለና ሰባት መሰረታዊ ከገብሩ ወልኸሉ ነገር ቱ ለዓበ ማንነትና ምሳ ወይ ሰላም አእምሮ ሰላም ምሳን ከሰብ ለኸል ናመጀመሪያ ነገር ታዩ ማንነት ምሳኒ አንነት ምሳኒ ማለት አነ እየሉሎ ነገር እንድሕር ለየለ ኮይኑ በአይል ግበር ነገር ሐምሌ ለክስማን ኸል ቃጽሎ ኸይዱ ማለት እና ሰባት መጀመሪያ አነ እየን ሎ ማንነት ክንኾን ክንኸልኒ ነው ማንነትና ክንቀበሎኒ ነው እየተልና እየ ድሕሪኡ ታይ ንገብር በአቅምና ኸታይ ንሰርሕ ንኸል ታይ ነሳኻ ንኸል ልብል ጥያቄ እንደገና በአቅምና ዝነገር እሱ ላምግሃድ ወይም ላብ ተግባርና ምምጻ ጉዕዞ ንጅምር ማለት እዩ እና መሰረታዊ ነገር እሱ እዩ ድሕሪ ለሎ ነገር ኻሊኩ ማለት ቀጥሉ ልመጽ ነገራት እና መሰረታዊ ለሆነ ነገር ነፍስና ምስ ኻሊ ዘይመውደዳር አነ ተኾይነ ምስ ማንም ይወዳደር ስለዚህ ሰላም ኤክስተርናላይዝ ንገብሮ ነገር አይህል ማለት ኩሉ ነገር በሓደ ሻዕ ይመጽ ቀስ በቀስ ይክመጽል ኻሊ እና ናመጀመሪያ ሰባት ኩሉ ሻዕ አነ ማለት ቅድሚ ምንም ነገር ምዃንና ቅድሚ ምንም ነገር አብዛ ዓለም ዝስ ለኾነ ባአና ግለጽ ነገር ልኽእል ነገር ቅድሚ ምግላጹ አሕናይና መጀመሪያ እንግለጽ ማለት አሕና እንግለጽ ማለት አብዚ ዓለም ዘለለና ሓደ ነብሱ ልፈለጥ ሰብ ኮይና ደው ክንመልየና ይመሰረቱ ድሕሪኡ ነብስና ክንፈለጥና ድሕሪኡ ማለት አነ ታይ ሀገብር ለኸል ታይ ፓሽን እኔ ታይ ድሌት እኔ ታይ ብዙሕ ነገር ፖቴንሻል እኔ ምናምን ለማለት ኸይድና ባአና ሀገበር ለኸል ወይ ባአና ሀግለጽ ለኸል ነገር ጋሃድ ለምግባር ተኸይድና ምንም ይኹን ውሽጣው ደስታ ስለልህልዎ ሐቃው እንድሕር ኮይኑ ማለት እዩ ደስ ውሽጣው ደስታ ስለልህልዎ ኸይዱ ሰላምና ለሰናና ነገር ይኾን ይኽእል ግን ኩሉ ሻዕ ሰባት በብደቂቁ በብሰከንዱ ስሜትና ንቃየር ፍጡራት ኢና እና ባህሪያዊ ወይም ተፈጥራዊ ነገር ምዃኑ ክንቅበል ክንኽእል ነና ሚእት ካሚእቲ ሰላማዊ ለኾነ አእምሮ ለለዎ ወይ ሰላማዊ ለኾነ ህይወት ለሕልፍ ሰብ የለይ ተፈጥራዊ ሰባት ኢና ስሜትና ኢሞሽናል ቢንግስ አምዚ በቃ ስሜታዊ ፍጡራት ኢና ኦሬዲ እና ሃም ስለልኾነ ናመጀመሪያ አነ ልብሎ ሰባት እዚ ኾነ የኾነ መጀመሪያ ሊሕተት ነብሲ ሃለወና ሞ ነብስና ንሕተት ታይ ይኾን ለኾን ንበል ካብየትም ካብዛ ዘለለና ያንጅምር ካብየትም የኾነ ግዜ ስለልሓለፈል ባህል የለይ ሕዚ ኾይና ዝዓለም ዚ ታይ ገይሩ ሰሪሑ ኢና ንሕተት አብይ ዱድእቲንስ አብይ ዲእቲ እዩ ኢልና ክንሓትት እኒአና ማለት ብዝደገለሎ ነገር ማለት ኮምፒውተር ላገበርና ለይንበር ህይወት በአና ሓቃው ለይኾነ ና ፌክ ለኾነ ህይወት ላነበርና እዚ ኣብዚ ዓለም ዝተገዛእ ኾይነ ደስ ዓለም ዝጥቕመ ኢላውዕልኩ ይገዝኦ ኣለኹ ልብል ሕቶ ክንሓትት ክንኽእል ኒ ና መጀመርያ ነገር ዓርስኻ ሓቲትካ ዓርስኻ ምፍላጥ እዩ هم تقدم إلى الأخوة مالتي سبات عرسهم حاتيتهم عرسهم فلتو كخولن يوم قلتيلو تايو عرسخا مقبال لفلت هاي ايدنتيتي وين ماننت إيلخا أنا بقى همزي إيلخا سيو مقبال رد السو مقبال دحر مقبال እንደገና ታይኔ عرسخا مخال بحال ነገርኒ ስለዚህ ተንሰለስተና ህይወት ጉዕዞ እዚአን ተተኸቲሎም ሰባት
ምስ ኤክስተርናል ሎ ሃምዚ ህይወትም ዲስተርብ ገበር ለኸእል ወይም ብዙሕ ክርብሾም ለኸእል ነገር ያን ያክል ኮንታክት ኣይህልዎም መን ኢኻ ኢሎም ካ እከለ የብለይትሉ ቦታ ይትገና ይበሃል ኣብዚ ዓለም ዝን ይኹ ኦሬዳ ይነብር ለኹ መን ኢኻ ተባሂለ ልንገር ማንነት እንድሕር ለይብለ ኦሬዲ ታየ ነይኹ ዲክ በሃል ለኸ ኣይኽእል ይወዶ ስለዚ ሚዛን ሓለ ይሃል ብለይ ገድስ ሓደ ለይኹንካ ብዙሕ ይኹወኒ ሓደነት ይልቅድም ስለዚ ሓደ ሓቃው ዝኾነ ዓርሱ ፈሊጡ ዓርሱ ተቐቢሉ ዓርሱ ኣብ ምዃን ለሎ ሓደ ሰብ ክንኾን ኢና መሰረታዊ ነገር እዚ ድሕሪኡ ላብ እንትን ንኸድ ማሕበረሰብ ላብ ገለ ንኾን ንኽእልና እከለ እየ እንብሎ ኣይድ ማንነት ክህልወና ክኽእል እኒኦ ብቐዳምነት ቅድሚ ሕዋስና ኣብዚ ዓለም እዚ በይና ይነብሪ ዓለም እኒኦ ማሕበረሰብ እኒኦ ኩሉ እኒኦ ዶ ስለዚ ምስ ሰብ ምስ ዓለም ወይ ምስ ማሕበረሰብ ለለና መስተጋብር ላይ ካባና ክብገስ ክኽእል እኒኦ ምንም እንድሕር ለይብልና ወይም ንፈልጦ ስለሕና እንድሕር ለይለ እከለ ሃምዚ ኢኻ ኢሉ ዝተናጊርካ እወ እዩ የኢልና ንምቕባል ችግር የብልናይ እንድሕር ምስ ነብስና ብዙሕ እንትን ለይንፋለጥ ኮይና ማለት ኢና ከይዱ ምስ ዓለም ለለና መስተጋብር ልውሰን ዓለም ልጥቕምና ለነውዕሎ ዓርስና ተፈሊጥና ዓርስና ተተቐቢልናይ ዓርስና ተኾይናይ ጥራሕ ይኾን ሕዚ እንታይ እኒኦ ሕዚ ሰባት ብዙሕ ግዜ ዕድሜና ብዓመት ናይ ምቁፃር ልምዲ ኣለና አንዴ ዓመት ክትበሃል ተለኹ እንደዚ ዓመት ለምሳሌ ቶ ዓመታት እሱ ላብ መዓልታት ንቐይሮ እስኪ መዓልታት ተቐይርናዮ ኣነ ለማዓንቲ ልሕልፍኻ መዓልቲ ደስ ዘይትብል ድሕር ኮይና እታ መዓልቲ ተቐኒሳኒ እያ ማለት ዓመት ተባሂላ ተሸፊና ኣይትሓልፍ ሰላማዊ ኣእምሮይ ማለት ኣእምሮይ ሰላም ኮይኑ ለይወዓለላ መዓልቲ ኣብ ሂወተይ ተደማሪት ኮይና ብሽም ዓመት እያ ልትሓልፍ ወዶ ስለዚ ሰባት ሕድሕድ ናይ ሂወትና ደቂቓ ከነስተማቐር ድሕር ኮይና ንሕና ንነብሮ ዘለና ነገር ሰላማዊ ንኾን ኢና ክንፅዕር ግበአና ታሕዚ ንጎ ተላዒልና ባዕሉ ሰላማዊ እንድሕር ሰላማዊ ውዕሎ እንድሕር ለይንውዕል ኮይና ካብ ዕድመና ተቐናሲስ ግዜ እዚ ከይዱ ዓመት ስለለይመልአ እንደዚ ሰላማዊ ዓመት ክበሃል ኣይኽእል ብመዓልቲ ንቁፃር ግዜናስ ብመዓልቲ ምቁፃር ንጀምር እስኪ 3 ዓመት ላብ መዓልቲ ተቐይርና እንዲህ ሃም ልኾነ እና ሕድሕድ መዓልቲ ሰላማዊ ልኾነ መዓልቲ ዶ ነቢርና ላማዋን እተሞ ሂወትና ናይ ሂወትና ኳሊቲ ብኡ ልክዕ ክምዘን ንኽእል ሰላማዊ ልኾነ ለይኾነ እምሮ ወይም ሂወት እንድሕር ንሕልፍ ነርና ግን ልኾነ መዓልቲ ፅቡቕ ልኾነ መዓልቲ ደስ ኣላ ተባሃለ ከይዱ ከየስተማቐርናዮ ምናልባት ትና ችግር ወይም ትና ሰላም ምኻና መስኣና ሂወት ጉዕዞ ለሚድና ሰላም እንታይ እዩ ልበሃል ዘሎ ሕቶ ክንገብሮ ንኽእል ኢና ማለት እና ምንም ይኹን ዝዓለም እዚ ልርብሽ ክኾን ክእል ኢና እና ከቢድ ክኾን ክእል እዩ ሂወትና ግን ኣብ ሂወትና ትልለና ቀንዲ ቁልፊ ነገር ግን ክንዝንግዖ ለይብልና ንኣእምሮና ሰላም ልመፀ ተመፀ እንድና ኣእምሮ ሰላም ክመፅእ ዝኽእል ነገር የለን ቤተሰብ ኣሎራ ክብለል ደሊ መሰረታዊ ነገር ንሕና ሰባት ኢና ዘይሕተት ሂወት ክህልወና የብሉ ሱቂና ክንቕበል ኣይግበአና ኣብዚ ዓለም እዚ ክንሓትት ክንኽእል እኒአና ካብ ሂወትና ጀሚሩ ስለዝደገለሉ ክንሓትት ክንኽእል እኒአና ኣብ ለይ ምርዳእ ኣብ ለይ ምፍላጥ ግን ከይዱ ዝፀበቐ ለይኮነስ ያው እንታይ ዓይነት ሂወት ምንነብር ያው ንፍለጥ ኢና ምንም ይኹን ምሕታቲ ንትሕቶ ልግባእ መልሲ ምእላሺ ቅድሚያ ዝወሃቦ ነገር ክኾን እዩ ኣብ ሂወትና